ገያሺት ልቢ ተኸታታሊት ልቦለ ዛንታ ደራሲ ቢንያም ፍስሐ ጽዮን ተራኺ ተስፊት ገብረ ሚካኤል መበል 53 ክፋል ሰናይትን ዮዲትን ምስካርመል ከም ዝተሰማምዓን ምሕባር ብእወታር እሰንቕንቓ ካብ ዝተቐመጦ ብሓባር ብድድ ብምባል ከዓ ይቕረ ብምባል ተሰዓዓማ ኣነ እውን በዲለ ክኸውን ስለ ዝኽእል ይቕረ ግበራለይ ካርመል እውን ካብ ጌጋ ከም ዘይትርሕቕ ሓቢራ ተሓቕፈተን ድሕሪ ሕጂ ብርገጽ እዚ ክድገም ኣይኮነን ቃል ኣተወት ካርመል ድሕሪ ዕርቂ ኮኳኮላ ኸፊታ እናሰተያ ዘዕልላሉ መድረኽ ከፈተት እሞ ትሕጎሳ ድማ ኣብ መንጎ ዕላለን ዮዲታ ድመጸት ሰናይትን ካርመልን ህንጡይነተን ዝገልጽ ዓይንተን ተኸላላ ኣነ ንሃይለን ዝመጽእ ዘሎ ወርሒ ክንሕፀ ወዲና ኣለና እዋይ ጽቡቕ ካርመል ሓጎሳ ገሊጻ ተጠምጠመታ ሰናይት እውን ደድሕሪ ካርመል ስዒባ ሓቒፋ ሰዓመታ እንታይ ግና ደጋጊምክ ብዛዕባ እስራኤል ተሓትኒ ኖህ ዛይድ ሓፍቱ ንዘቕረበትሉ ሕቶ ቅልጥፍ ኢሉ ብተቃውሞ መለሰሎ ጉዳይ ባዕለይ ክፈትሕ ስለ ዝኾንኩ ድሕሪ ሕጂ ኢድካ ኣክብለይ ትእዛዝ ዝመስል ሓበሬታ ሃበ እዋ ዘይሓሰበቶ ሰምዐት ዛይድ ኣፋ ሓቲማ ተዓንደት ዘረባ ሓዋ ሃንደበትን ድቦላን ይኾይኑዋ እንታይ ዓይነት ዘረባ እዩ እዚ ቀዊላ ተመልከተቶ መሰሰትዩ ብዘይልቡ ዝዛረብ ዝነበረ እምበር ብውኑኡ ይመሰላን እንታይ ዳ ኾንካ እንታይ ሎዶ ሓቲተከ ኖህ ዘረብኡ ከም ዘሕፈሮ ምንም መልሲ ክህብ ኣይከኣለን ተማይ ትበል መልሰለይ መስ እስራኤል ተረኺብኩም ዶ ምባለይ ጌጋ ዲኖ ሓወይ ከይሓርቕ ስለ ዝሰግአት ብህድኣት ሓተተቶ ግደፍና በጃኸ ዛይድ ካብቲ ባዕሉ ዘለዓሉ ርእሲ ክሃድም ፈተነ ንሱ ድሕሪ ሕጂ ክፅሕፈለይ ኣይኮነን እንታይ ኮይኑ ዘይፅሕፈልካ ናይ ልባብ ልባ ጌራ ሓተተቶ ቅድሚ ሕጂ ይፅሕፈልካ ዶ ይነበረን እንታይ ተረኺቡ ብሕጂ በፂሑ ምፅሓፍ ዝሕንግድ እንታይ እሞ ፈሊጠ በዚሕዎ ኸውን በለ ኖህ ምስ እስራኤል ዝተዘራርቦ ዘረባ ምስጢር ገይሩ ብምሕባእ እሞ ኣነ እንታይ ክሕግዘካ ክእል ወላ ሓንቲ እንታይ ወላ ሓንቲ ማለት ሓገዝ ኣይደልን የብለክ ኣለኹ ፈለማ እውን ትሕግዙኒ ስለ ዝመሰለኒ እየ ምስጢር ኣይሓቢረኩም ካብ ኩልኹም ግና ማንም ዝሓግዘኒ የብለይን ንስኽን ካርመል ማሕዛኺ ጌርካያ ክተብቅዕ እንታይ ዘፍረኽ የፍረሎ ድዩ ወላ ሓንቲ ዘቕረቦ ሕቶ ባዕሉ መሊሱ ኣዕሚቑ ዝተንፈሰ ሻይ ክተስተየካ ከም ዝተላለኽያ ኣብ ካፈታት ምስኣ ወዊዒልክ ትመፅእ ነይርኪ እንታይ እሞ ዘይገበርኩ ደሊኻኒ ንፈለማ እዋን ቀሪብካ ከም እትረእያ ዝገበርኩ ግና ኣነ እንተኾነ ንስኻ ነታ ኣነ ዝፈጠርኩልካ ዕድል ክትጥቀመሉ ይከኣልካን ኣብ ፈለማ ሌላ መሰሰቲኻ ንዓይ ከይተረፈ ኣብ ትዕዘብቲ ኣቲኻኒ ካብዚ ንላዕሊ እንታይ ዘይገበርኩ ደሊኻኒ ካርመል እውን ብተግባርካ ጽቡቕ ኣይተሰማዓን ሕጂ ዲኻ ደኣ ትነግርኒ ማዓስ ደኣ ክነግረካ ሕጂ እንዲና ነቲ ዘረባ ነልዕሎ ዘለና ብፈተሽቲ ዓይንቲ ቀዊላ ድሕሪ ምምልካት እንታይ ኮንካ ኢኻ ግና ሓድሽ ጠባይ ዝርእየልካ ዘለኹ ምሳይ ከምዚ ኾንካ ይትፈልጥን ኢኻ ኣብ መንጎና ገለ ነገር ዝተፈጥረ ኮይኑ ይስማዓኒ ኣሎ ዝኾንካዮ ክትነግረኒ ትኽእል ዲኻ ጥርጣረ ዘንፀባርቑ ዓይንታ ተኸለትሎ እንታይ ከዘይከውን ኩልኹም ክትሕግዙኒ ምስጢረይ ዘካፈልኩኹም ሰባት እንታይ ዲኹም ፈዲኹምኒ ሰብ እኳ ዓቕሚ እዩ ዝሕግዘካ ኖህ ኣነ እታ ዝኽእላ ክገብር ፈቲነ ሓሴ ሓሳሴ ንካርመል ብምልላየይ ገለ ሓገዝ ክገብረልካ ጽዒረ ሌላና ናብ ምሕዝነት ክሰጋገር ዝገበርክዎ ፈተነ ግና ይተዓወተን ካርመል እንታይ ከም ዝሰምዓትለይ ኣይፈልጥን ኣብ ዝቖፀርክዋ ከይተረኽበት ክልተ ግዜ ጠሊማትኒ ልዕሊ እንታይ ዘይገበርኩ ኢኻ ደሊኻ ሓወይ የፍቅረኪዩ ክብላ ትጽበየኒ ኣለኻ እንታይ ኢልክኹም እትብልያ ብዛዕባ ፍቕሪ እንታይ ይምልከተኪ ንስኹ እኳ ፍቕሪ ዘይኮነልክ ጓል ሄዋን ኢኺ ከምኡ ስለ ዝኾነ ኣብ ጉዳይ ፍቕሪ ከተማኽሪ እውን ኣይግባእክን እዩ ናትኪ ዘይገበርክስ ናይ ካልእ ናይ መጨረሻ ቃላቱ ምስ ሓፍቱ ዘይኮነ ዳርጋ ምስ ነብሱ ዝዛረብ ዝነበረ ክመስል ብምጉርምራምዩ ዛዚምዋን እዋ አንተ እንታይ ኢኻ ትብል ዘለኻ زايد أمونغان أمونغ حوان ناب سمعيت زمرح قداي تفاتيرو خيكون تتراترات
ብዘይካ እስራኤል ድማ ካልእ ኣብ ኣእምሮኣ ዝመፀ ኣይነበረን። ንእስራኤል ክፅሕፈልካ እንተለመንክዎ ትሰማማዕ ዲኻ? ኮነ ኢላ ስምዒቱ ክትፈልጥ ስም እስራኤል ጠቒሳ ሓተተቶ። ኣይደልን የብለክ ኣለኹ። ነደረ ሕራይ ትነድር በል። ዛይድ ተወሳኺ ዘረባ ምዝራብ ንሓዋ ናብ ካልእ ስምዒት ከይወስዶ ተጠራጢራ ሓደገቶ። ሎይስ ናብ መንበሪ ፍቃሪኣ ክትኣቱ እንከላ እስራኤል ተመሲሑ ካብ ቤት ክወፅእ ኣብ ኣፍ ደገ ጎፍ ተባሃሉ። ኣንተ ሕጂ እንታይ ተሪፍክ እዩ? ቅድሚ ሰላምታ ምልጋሱ እስራኤል ገንፈለ። ኣብ ሓደ እዋን ኣፍቃሪተይ ስለ ዝነበርኪ ድላይ ክናገበርክ ናብ ቤተይ ክትመላለስለኪ? እንታይ ኮይነ ኢልካ ኢኻ ብስምዒት ዛረብ ዘለኻ? ሎይስ ከምዘይተሰንፈሉ ብተግባር ኣርኣየቶ። ዝገበርካዮ ኸ ሕፍረካ እዩ ነይርዎ። ዓሻ እንተሓፈረ ሰይጣን ስርሑ በኾረ ትብል ከም ዝነበረት ዓባየ ግና ስራሕ ሰይጣን ከይበኩር ምእንቲ ሓፍርካን። ቅነ ድዩ ዝኹሉ ዘዛርበክ ዘሎ? ዋይ ሓፍተይ ኣንተ ጻሕፂሕክ እምበሪ። ማዕጾ ብምሉእ ነብሱ ዓፂዩ ዝዛረብ ነይሩ። ሎይስ ናብ ቤት ክትኣቱ ፈጺሙ ይደለየን። ካባኻስ ክኢለ ኢልካ እኳ ኢኻ። ንሳ እውን ካብኡ ንላዕሊ ኮይና ጸንሓቶ። ኣሕልፈኒ ኸኣቱ። ኣብ ልዕሊኡ ዘለዋ ንዕቀት እናንጸባረቐት ክእለየላ ሓተተቶ። ናበይ ክትኣትዊ? ንማማ ሰላማዊት ሰላም ክብለን ክመጽእ ኣይክእል እንዴ? እዚ ገዛ ንዓኻ ጥራይ እዩ ዝምልከት። እስራኤል መልሲ ከም ዝሰኣነ ክሳዱ ንየማን ንጸጋም ነዋነወ። ንሎኤስ ኣቓልቦ ክህብ ዝደለየ ኣይመስልን። እታ ኣብ ሓደ እዋን ኣፍቃሪቱ ዝነበረት ወይዘሪት ከምኡ ዝዓይነቱ ድፍረት ከተምጽእ ሓሲቦ ዝፈልጥ ኣይኮነን። ብዘይካ አቢሜሌክ ዝዕጠቐለ የለን ብምባል ድማ ንዓርኩ ወንጀለ። እንታይ ዳ ኣፍካ ተለጊምካ? ኣሕልፈኒ ኸኣቱ። እንተዘይኮነ ንማማ ሰላማዊት ቴሌፎን ደው ኢለ ከም ዘእትዋ ንኽገብረ ካብ ኣፍ ደገ ከም ዘይትምለስ ኣነጸረትሎ። እስራኤል ብዘይ ምጻእ ስለ ዝመጸቶ ልዳት ገዲፉ ግልል በለላ። ሎይስ ግና ክትኣቱ ተሃዊኻ ከም ዘይጸንሐት ተማእዲዳ ጠመተቶ። እንታይ ግና በዲለክ ሎይስ? በጃ ኸባ ህይወተይ ክመርሕ ግደፍኒ። ትፍጽምዮ ዘለኸ ሕማቕ ተግባራት ርኢ ኣለኹ። እስራኤል ዘረብኡ ኸይዛዘመ ሃንደበት ሞባይሉ ድምፂ ገበረት። ካብ ጅቡኡ ኣውፂኡ ምስ ረኣያ ኖ ሂዱ ለሉ ምንባሩ ፈለጠ። ኣብ ቅድሚ ሎኤስ ክቕበላ ስለ ዘይከኣለ ዘረባውን ስለ ዘይወድአ ንሞባይሉ ሸለሊሉ ሎኤስ ትምልሰሉ ተጸበየ። ዘይትቕበላ ደወል ክትቕበለላ እኮ እያ ተሰሪሓ። ምስጢር ከይወጻእካ እንተኾይኑ ርሕቕ ኢልካ ክትቕበላ ከፍቅደልካ ኽእለ። ካብ መዓስ ዳልኪ ተላጋጺት ኮንኪ? ኣርእሲ ክቕይር ዝገበሮ እዩ። ተሰካሚት በደል ምስ ኮንኩ ንስኸ ትብደልኒ ዘለኸ ኸ? ኣብ ልዕለይ ካባኻን ላዕሊ በደል ዝፈጸመ ኣሎ? ኣነ ነቲ ናይ ሓሶት ህይወትካ ጥራየ ዘቃልዕ ዘለኹ። ከም በደለኛ እንተተሓሲበ ኣነ ንስኻ ዳ እንታይ ክትኸውን ኢኻ? ንዓርኩ ዝኸድዕ ሰብ እኳ ኢኻ ንስኻ። ስማዕ እስኪ። ልዳት ገዲፋ ብቕድሚ እስራኤል ቆመት። እንስሳ ዘይገብሮ ተግባር ፈጺምካ ዘለኻ ኩሉ እናኸኣልካ ነቲ ኣብ ፍቕሪ ወዲቑ ሞት ከይትመፅኦ ኣብ ስጋት ዝርከብ ዓርክኻ ንሞት ፈሪድካዮ። ኣይግድሰክን ኢናቱ ነብሱ ብሕርቃን ከንቀጥቅጥ ጀመረ። ንስኺ ንኖህ ኣይትሕለቑሉን ኢኺ። ዕላማኺ ከተተግብሪ ክተበጊስኪ ዘለኽ እምበር ናይ ማንም ሓልዮት ሓዲርኪ ይኮነን። እቲ ኻባይ ደልዮ ዘለኽ ግና ካሕትክም ደለኹ። ፍቓደኛ እንተኾንከ ክኽሕስ ኽእል እየ። ውይ ጨደረት ሎኤስ። ኣንታ እንታይ ኢኻ ክትክሕሰኒ? ክብሪ ናይ ጓል ንሰይቲ ብምንታይ እዩ ዝከሓስ ወደይ? ተግባሩ ቅጫ ኣምፂኡላ ርእሳና ነቕነቐት ኣስቆርቆረት። ኩልኹም ደቂ ተባዕትዮ ከምኡ ኢኹም። ብኽብሪ ጓል ንሰይቲ ተፃወይትኩም ብኻሕሳ ስለ እትድሕኑ በደልኩም ብሓጢኣት ኣይትርእይዎን። ንሱ ይጸገም። ጓል ገይሩ ንዝፈጠራ ትሕንሕን ክትመስል ርእሳ ነቕኒቓ ንሰማይ አንቃሕረረት። ካሕሳኻ ኪኖ ሓፅር ድርብዮ ኣይፍክርን እየ። እታ ትፈልጠኒ ዝነበርካ ሎኤስ ከም ዘይኮንኩ ግና ከፍልጠከ እየ ሃደደቶ። ንኖህ ስለ ዘይነገርክዮ የቐኒየለይ። ፍኽራኣ ኸይዓጠጦ ኣቃጨጨ። ንስኻ ዝበደልከዮ ዘይኣኽሎ ኣነ ድማ ኣብቲ ዝቆሰለ ልቡ ዕንፀይቲ ክሰድድ ትጽበየኒ ነርካ። ከማኻ ጨካን ኣይኮንኩን። ኣብ መጻወዲ ኣቲኻ ከም ዘለኻ ግን ኣፍለጥ። ገዲፋቶ ንቤት ኣተወት። እስራኤል ሕርቃኑ ብዘንጸባርቕ ስምዒት ካብ ዒንቱ ክሳብ ትኽወል ቀዊሉ ተመልከታ። እዛ ጓል እንታይ ኣደልየኒ ዘላ? መን እዲኣ ኽብራ ዓሚፁ ዝወሰደላ ሎይስከ ክብረይ ክብረይ ትብል?
بعشنتا زي عقبتاس دحر نخالق قبلنيا مقبار لبام زقصر ديز مسلا زلو أب حساب انكلو موبايلو دقيما دولت بزعممكا انتاديو دليني حرقرقوتو أبنو كوص فتنا هلو نو كما يقنيها سمعيتو كقوصاصر እንኳን ተፈተነ كخونلو ግና አይካለን እስራኤል كما يقنيها እንታይ ዳአሉ ድምጽኻ ተቀይርኒ ተጸልይካ ዲዩ أو قرب ساعة حيزاتني نتي ዝተፈጥረሉ መምኽኔታ ጽቦ ገይሩ ተጠቅመሉ ወይ ሓወይ ድንጋጺ ገለጸኖ بالمعرت يورد أنا دما تدبدب ودي كان تخون كاد هاي كجبري له إسرائيل نوح زدوللو مخنيات أفي وين برن انتاي ممخنيتا أقربو 5 حصوغنا أي فلتن زاقوال انتاي كم نكبر كحبرت كحسبولو يلاسكيتا نكارمل زكرة بعلي دو هدوللكانو زا سعال بسل مسبلت اللي كدوللك بمبال موبايلو عصوا إسرائيل نابوتا قطرا خبقسن كلو بزو حتوتات كواي ملالسون تنبرا رأسة تأمانتو جنا أيتفن زايد سلز قطروتو بها كوان تزيبلو بمنقد حوا أفا أتحيزي يزبل أمنت سلز نبرو سكفتو كنتيتيو أبوتا قطرا ترخيبو زايد أوشت أزنبرا أوشت أجرا دمو في الشغتا سنيا سلام تلقست إسرائيلون بالبوكات لي حديرون تنبرا كجدو جنا يمرتن سلامتا دحر ملوات نوهم متي كان يروديو بمبال نتي كاب غزا حيزاتو زمصت حتو فلمتو اسرائيل قلطي في ملسن ግብረ መልሲ ዘምጻሉ መዘዝ ከሰላስል ንገለ ኻሊታት ግዜ ወሰደ አመጨረሻ ግና هو መጺን ነይሩ ግና በጠጠው ይዋያለልናን ስራሕ ስለዝነበረን ከዕልል ዕድል ይሃብኩን ደሃን ደቕኒሎ ኣብ ልዕልኖ ዕዙዝ ሰገዳስነት ከም ዘለዎ ከርኢያ ፈተነ ደሃን የብሉን በለት ዛይድ ናብቲ ነገር ዝቁስቁስ ዘረባ ንምእታው መንገዲ ጠፊዋ እናዕነነየት ካብ ቤት ክትመጽእ እንከላ ዓጢቓቶ ዝነበረት ድፍረት ገጽ እስራኤል ምስ ረአየት ከዲዕዋ ነበረ ኣነስ ኣብ መወዳእቱ ብሕማቕ ወዲቑ ናይ ህይወት ፍጻመ ከይከውን እዩ ዘስካን ዘሎ ኣብ ክንዲ ብትብዓት ንካርመል ምርሳዕ ነብስኻ ምጉዳእ እንታይ ኣምጽኦ በለ ብተግባር ኖህ ከም ዝሓዘነ ዝኒሉ ዛይድ ዘረባ እስራኤል ቅጫ ኣምጽኣላ ክትቋጻጽሮ ዘይከኣለት ሕርቃን እውን ክግንፍላ ጀመረ የላ ግጽቲ ዘሎ ዝወዲ ብምባል ነብሳ ሓተታት ስለምንታዩ ምርሳዕ ትብል ቃል ዝደጋግማ ዘሎ ሃብቲ ፈለማ ኸምዚ ዓይነቱ እምነት ኣይነበሮን ረግጽ ሎኢስ ዝበለትን ሓቅነት ክህልዎ ኣለዎ ምስ ውሽጢ ሓሰባት ከመይ ገይሩ እሞ ክርስሳዕ እንታ እስራኤል እዛ ጓል ሕራይ ክትብሎ ኣይትኽእልን እንድያ ደቂ ኣንስትዮ ጭከን ልቢ ስለ ዘይብልና ብጽንዓት ንነዊሕ እዋን ዝሓተተና ወዲ ንርትዓሉ ኢና ከምኡ ዶ ይኮነሉን ክትምርምሮ ዝበለታዩ ኣይመስለንን ዛይድ ቀልጢፉ መለሰ ናይ ካርመል ስምዒት ዓሚቑ ዝፈለጠ ይመስል ነበረ ብሓቂ ድማ ፈሊጡ ነይሩ ንሱ ጥራይ ዘይኮነ እንተላይ ዛይድ እተን ከምኡ ዝገብራ ደቂ ኣንስትዮ ፍሉጣት እየን ልባ ርህሩህ እንተዝኸውን ክሳብ ሕጂ ምተጸበየትን دهار دما مزغلز كلي ازيا ملكعتي الكني اخي ملكعات دما برطوطاتين او ازيا ملكعتيا انتي خبليلا انا تصبيت اما ملكعت انت خونتك ملكعات ممارستين قبل دلي بتخال دما قالو وديك حزن كترخبن صحتيو زفلتك يلو دي خوينو اسرائيل حسوتنا غرما حتتطو بقمت يزارب زلوغ زايد مبرز فلت كودا أبي كهلو بأكل زي فلتادو سمعيتاق فلت إلكني كحدت أب رأس خحدت دردرة بأكل ست فلت أخا درقو حاتلو إسرائيل اتمن درقح كوينو أب رأسو زتقدف زربا كمولو حيلو زوردلو أمني أدنززو أبي فلتا قنفل بلا هذا وان زي ملالي مخنيات حبيرة كدينو بركون نو هبل علي ترتراس لز حدرو كلالي اي كالكون يلكن يرى زايد صبغ مقدي سلز تخفتلا تمسغن النابلت ناب توسخت حتوتات اتوت سلامنتاي جناز كلنا حجز كايو قبل علي خاطر طاره حديرو اسرائيل تاز قربت له حتو دحن كم زي كونت تردعتو زخونه كم زي تسمعو جنا غرورو صراريغو
دايما فليت إلكني أودات زبزح جزين إن حد ناس لزين تماما كاوز بقسم مثلني حفشاو ملس هبا ناي بحكي أمونات أيكونكمن عفش كبايت الزاربي الزارب امبر بترحب برتا أمونات كم زي كونكم من دي زرق زلخو اسرائيل اب ገዛኢድ ዝሪኦ ዝነበረ ፀዋግ ስምዒት ኣብ ጥርጥራ ስለ ዝሸመሞ ብጭቕ ከይበለ ዓይንቱ መሕቢኢ ከም ዝሰኣነለን ላዕሊ ኣንከባለለን ዛይድ ካብ ዝፈልጣ ንድሓር ከምኡ ጌራ ብድፍረት ክትዛረብ ስለ ዘየጋጠመቶ ከቢድ ፍርሒ ሓዲርዎ ነበረ ኣቐዲማ ዘለዓለትሉ ጉዳይ ደብዳቤ ዝገልጽ ሓሳባ ጥርጣር እምበር ካልእ ኢሉ ኣይገመቶን إيه إذا زربا يتوحد الكان مثلني فتشت عين تتأمتتا أبقى إسرائيل اتتفلتو سمعتها رايتن كم سراقي بسكفتا زقبحبحا عينتو نتقبارو زمسكراي مسلا سلزنبرا زايد نافرق عوت ستصدعت كوينو تسمعا ناي موحاتن زي موحاتن قداي كونن أناس وحدات نصحات انتلوون ملكامهم صبق كم زي كونه خحبر سلزدلوخي ألس ليسو ملسلا كم سعور مسكين كين كبل تسمعا زلوي مثلنن نابو وقت متص لزدليت قلت فيلان زربو بسمعي تقاومو ملستلو اندعي انت لو دمان عنا سيقاتمونان دمدمت اسرائيل نزربا خملس لزي مرصه دارغاب سقتا استعقبه مثلا اتاز حسبتو زي قبرت زايد غنا نسقتو كم فرهي سلازي قصرتو بلبات حنحنل نبلات مسنه تراخيبكم دونيركم غوبو بلات نتحتو دقيما اختلعلو مخنيات نيروا اسرائيل غنا بتعنا خمز نبرت كساب مترطار بصحه دقيما الكادو حقي اسرائيل امونغو مغرامن طرطارن تشميمو رؤسنا نقلا بحقي ننه بديل كايو يخا نزربا زسني منقناق رؤسا انت لاي ناي محنحان سمعيتين صبارق نبره انتي دالي زبدلو اسرائيل ملو حبريتا خمزلوا سلا زي فلطه كواسا فتنه زايد بباچا خمس مسات كندي كدفري بلت بلبا اسنانا حرقمت نتاب هيوتو ملو زتأمتا حنت قوال هوانا حديك كايو عينتاب قصو تخيلا انت قوتلو افا قالات عينتا دما ندرا خفسسو ترايو من انا سنبد اسرائيل زي حسبو يقطيمو انتخونه تواسؤو ايقيرن كندزا حقزكوس تطرطيره بحرقان زندده خمسل انقع سنفسه بلكع غنا بسنباده همون قلبون طفيو نبره مسكار مل سلاليلا معالتي كام مرغام وصاي كالا عقمي اينبرون اول السخا بترحب برتا كم زبدله هصانيا عينتا تفتطلو نيرا عبيتي بتغباروم كاب هصانات نلعلي مفتات عينتي كم زدليوم تغبارا مسكر نبره حج خنتا يا ختبل اتكارمل صحيفاتو زبل كدبداب ناتكا مخانو اراغاغي صفليط اللخو حجت ما صدق ايتفتن دفرتا كاب سب حليفا چرق غبرتا بلكع دما ابلعليو زنبرا ميزان كنتيت كوينو نبره ابلعليو كم دراسي بزح كبر نيروايو كبرات زبالو سبات كحاسرون كلو موادادرتي كم زيبلوم غنا ايفلطاتن ايتا حزل لي زايد اسرائيل كاب حدا چاف ناي سمعيت نابت خاله انصاراوي زلله نصعدا صلميلو ككاتع زواصو ينبرن نعي يكون كان يغري تختب لن نزلكا ابلعل النوح زفصم كايو بدل يحممك كان تلو نعو يخي يغري تبلو زلكا زايد صنيل كسمعني اذا قداي بتنكول استفصم يكونن نفلم اوان مسحق يقطيمو كنازز تسمع زخونه يخون حوي زتأمتا قوال فتسيم كاقولي ختبلا ينبركان زربا قواليصا تأمتتو بسنكي زهو خاز نبره حرقان كتزارباي كالتن انت اسرائيل نسخا وري دي كونكان وريات كمس دخمات يوادا درو ديم اوادد كمس تساناس نابتا حويز تأمتا كارمل تمت اسكا حكيها اعداوان وانا چفت نهن تسمعون تايو خبل لبا من دخي ايت نغريون تخوني هو
ድርቅኑ ኣዝዩ ገረማ እንታይ ኢኻ ትብል ዘለኻ ኣብ ክንዲ ዒንትኻ ካብ ካርመል ተልዕልሲ ኣነ ተግባራትካ ክሓብእ ትምን ኣለኻ እንታይ ክንደይ ትደፍር ኢኻ ንስኻ ንብዓት ሰዓራ የፍቅራየ ዛይድ ሓፍተይ ካብዛ ኣትዮ ዘለኹ ታኸይላ ክወፅእ እንተዝኽእል ነይረ ብዘይ ምውልዋል ማሓደክዋ ከምኡ ክገብር ዝኽእል ዓቕሚ ግና የብለይን ንካርመል ዝፈለጥ ኩላ መዓልቲ ክረግም ውዕል ከም ዘለኹ ኣነ ጥራይ ዝፈልጦ ኖህ ንካርመል ኣፍቂርዋ እንተኾይኑ ኣነ ድማ ኣብ ልዕሊ እዛ ወይዘሪት ተወዳዳሪ ማዕርዩ ፍቕሪ ኣለኒ ህዋ ኣንታ ክንደይ ትደፍር ኢኻ ንስኻ ዓሻ ዘይዛረቦ ዘረባ ድማ ትዛረብ ቁሩብ ከሰብኣውነት ኣይስምዓካ እንድዩ ጽብቕቲ ስለ ዝረኣኻ ስቕ ኢልካ ተፍቅር ኣብ ፍቕሪ ዝወደቐ ለባም ርኢኺ ትፈልጠ ዲኺ ባዕልኻ ፍለጥ በለቶ ብሕርቃን ተደፋፊያ ኖህ እንተፈሊጡ ኣብ ሞንጎ ክልቴኹም ኩናት ክትከል ምዃኑ ፍለጥ እዚ ኸይመፅእ ከሎ ግና እዚ ጉዳይ ክተኣልዮ ፈጥን ብድሕሪኡ ንኽዛረቡን ዕድል ኣይሃበቶን ብድዲላ ተዓዝረት ዓሚቑ ዘስተንፈሰ እስራኤል ግንባሩ እናደረዘ ተዓንደ ልክዕ ከም ህይወት ዘይብሉ ግዑዝ መበል 53 ክፋል ተኸታታሊት ልብወለድ ዛንታ ገያሺት ልቢ በዚ ተዛዚማላ መበል 54 ክፋል ኣብ ዝቕፅል ተኸታተሉ